ኤሎን ማስክ ሓደ ካብቶም በላሕትን ክኢላታት ፊዚክስ ምዃኑ ዓለም ሓንሳብን ንሓዋሩን መስኪራትሉ እያ። ንሱ ድማ በብግዜኡ ብዝምህዞምን ዘማዕበሎምን ነገራት ወትሩ ንዓለምና ምስ ኣዛረበ እዩ። ስፔስ ኤክስ ልክዕ ከም ተስላ በብግዜኡ ዘማዕበለን ሮኬታት ናብ ህዋ ክልእኽን ክቕበልን ንርእዮ ኢና። ብዕለት 13 ወርሒ 10 ናይዚ ዘለናዮ ዓመት ዘጋጠመ ግን ፍሉይ ዝበለ ነይሩ። ትካል ስፔስ ኤክስ ናብ ጠፈር ዝለኣኸን ሮኬት መልእኽተን ብዝግባእ ኣብጺሐን ናብ መሬት ክምለሳ ከለዋ ኣብቲ ዝተዳለወለን ጽፍሒ መሬት ይኹን ባሕሪ ብዝግባእ ይዓልባ ነይረን። እዛ ኣብ ዝሓለፈ ቅንያት በጺሓ ዝተመልሰት ሮኬት ግን ከምተን ካልኦት ኣብ መሬት ወይ ኣብ ባሕሪ ዘይኮነስ ኣብቲ ስታርሺፕ ቡስተር ተባሂሉ ዝፍለጥ ዓንዲ ገና ኣብ ኣየር እንከላ ብኽልተ መንገብገባ ተሓቒፋ ከም ትዓልብ ብምግባሩ እዩ። ስፔስ ኤክስ ካብ ግዜ ናብ ግዜ ብዘማዕበለን ሮኬታት ኣብ ልዕልቲ ንነዊሕ ዓመታት ንዓውዲ ኣይሮስፔስ ዓብሊልዎ ዝጸንሐ ትካል ናሳ ጸብለል ኢሉ ይርከብ። ተመራመርቲ ትካል ናሳ ናብ ወርሒ ተጓዒዞም ተልእኾኦም ክፍጽሙ ምስ ዝደልዩ ንትካል ስፔስ ኤክስ ናይ 4